سلام زي خبركم تغطاتلتي بين تي في نلو مسوني 16 جنبوت زد تدالو علتاو زيناتات يزلكم متيلخو كم وترك صافت ام مدباتنا نختكتاتلنا ندعدمكو بقدامنت ارئست زينا اب تركي شدشت ايرتراويان زركبوم 27 حتى تعوان 4 زي حقاويان اسغاغرتي دق سباتن ببوليس تتحيزوم حبرت اوروبا بتግራይ زركب سراويت وصاي هاجر كسحب داغيمو صويعو بريطانيا سدتنياتاتن حتى تعوان ناب رواندا كتسدد نزغبرتو سمع زقاوم وقعو كسي تمسريتو فنلندا ابنيتو كتصمبر محسابه سحتانيو كبل بوتين اطنقيقو اب نيويورك اب حد سوبر ماركت بزتفصم عليتاوي زتباله متقعتي سبات كم زموتون ካልእንዝ ድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ቱርኪ ሽዱሽተ ኤርትራውያን ዝርከቦም 27 ሓተ ተዕዋን 4 ዘይ ሕጋውያን ኣሰጋገርቲ ደቂ ሰብን ብፖሊስ ተታሒዞም ፖሊስ ቱርኪ ሽዱሽተ ኤርትራውያን ዝርከቦም 27 ሓተ ተዕዋን 4 ዘይ ሕጋውያን ኣሰጋገርቲ ኣብ ቀይዲ ከም ዘእተወ መርበብ ዜናት ሃገር ሓቢረን እቶም ሓተ ተዕዋን ኣብ ሓንቲ ካፕተን ደሴታት ናይቲ ኣባል ሕብረት ኤውሮፓ ዝኾነት ግሪክ ንምእታው ኣብ ዝተበገሰሉ እዋንም በሰንበት 15 ግንቦት ኣብ ደቡባዊ ምዕራብ ቱርኪ ዞባ ኢዝሚር ተታሒዞም ኣኽበርቲ ሕጊ ናይቲ ዞባ ብዝሃቦ ሓበሬታ መሰረት እቶም ሽዱሽተ ኤርትራውያን ክኾኑ ከለዉ 17 የመናውያን 4 ድማ ሴኔጋላውያን እዮም እቶም ኣኽበርቲ ሕጊ ብተወሳኺ መንነቶም ብዝርዝር ዘይገለጾም 4 ኣሰጋገርቲ ደቂ ሰባት ምስቶም ሓተ ተዕዋ ከም ዝሓዞም ኣፍሊጦም ነቶም ሓተ ተዕዋ ኣሰጋገርቲ ደቂ ሰብን ጼና ዝነበረት ሚኒባስ ብምክትታል ኣባላት ጸጥታ ኣብ ዝተተሓዘትሉ ኣብ ውሽጣ ክልተ ናይ ጎማ ጀላቡ 30 መንሳፍ ጃኬት 60 ሊትሮ ነዳድን ካለ ባህሪ ንምስጋር ዘድሊ ናውቲ ከም ዝረኸበ እቲ ጽብጻፍ በተወሳኺ ኣነጺሩ ቤት ፍርዲ ዞባ ኢዝሚር ነቶም ሓተ ተዕዋ ናብ ክፍሊ ኢሚግሬሽን ከሰጋግሮም እንከሎ ነቶም ዘይሕጋውያን ኣሰጋገርቲ ምዃኖም ዝተጠርጠሩ ኩሳት ድማ ጉዳዮም ተወሳኺ ምጽራይ ክሳብ ዝግበረሉ ኣብ ማእሰርቲ ክጽንሑ ወሲኑ ማእከላይ ባህሪ ኣብ ተዛማድ ህዳት ከም ዘሎ ኣብ ዝሕበረሉ ወቅቲ ካብ ሊብያ ቱኒዝያ ቱርክን ተበጊሶም ናብ ሃገራት ኤውሮፓ ንምስጋር ዝሕልኑ ኣማይት ኤርትራውያን ናይ ዝርከቦም ሓተ ተዕዋ ብዝሒ ዛይዱ ይርከብ ሕብረት ኤውሮፓ ኣብ ትግራይ ዝርከብ ሰራዊት ወጻኢ ሃገራት ክስሕብ ደጊሙ ጸዊዑ ኣብ ትግራይ ዝርከብ ሰራዊት ወጻኢ ሃገር ክስሕብ ሕብረት ኤውሮፓ ደጊሙ ከም ዝጽውዕ ወኪል ናይቲ ሕብረት ኣብ ኢትዮጵያ ኣምባሳደር ሮላንድ ኮቢያ ኣፍሊጡም ንሱ ብ14 ግንቦት በትዊተር ኣብ ዘርጉ ሓበሬታ ሕብረት ኤውሮፓ ነዚ ዝጽውዕ ፍሊት ልእኽቲ ናይቲ ሕብረት ኣብ ቀርኒ ኣፍሪቃ أونت ويبر أبز سالستي أب إثيوبيا عودت بمكياد مس مكتل قدام مينستر قديات وطن إثيوبيا أتو دمك مكونن أبزر كبتو ركب مخانو قاليتم فليت الأخت حبرت أوروبا مس مكتل قدام مينستر إثيوبيا أبز جبرتو ركب أتحبرت أب قداي تجري كاب فلم وحزو زلو سبعة حاجزات بزي جدب كأتو مكرات تتصابوتاتن مسحب سراويت وطن هاجراتن جبنات أنصار سبعونتن زفت سمودما كحتتون أبزبل سلسته نتبتاتيا أتو كيرام حبرت أوروبا بتجري زركب سراويت وطن هاجرات نزبلو زلو نسراويت إرترا مخانو يجمعت أمباسادر ركوبيا أبتي أبناء تويتر ملختي بتوسخي منسترات قدات وطأي 27 تنابلات هاجرات حبرت أوروبا أبز غربه أب قداي إثيوبيا بحفشة أب قداي تجري دمه بفلاي كزتي مخانو أميتو ኣብ ብሪጣንያ ስደተኛታትን ሓተ ተዕዋን ናብ ሩዋንዳ ክትሰደድ ንዝገበረቶ ስምዕ ዝቆም ወግዓዊ ክሲ ተመስሪቱ بريطانيا سدتنياتاتن حتى تعوان هنا برواندا كسدد نزغبرتو سمع زقاوم وقعو كسيت كامز تمسرته تنغيروم اتبع 10 جنبوت زقربه كسبيت صفت غدايات بريطانيا وي هوم اوفيس ناغوراوي حقن نسمع مخبار مسلات ود حبرات هاجراتن تحسو زبل كم زخونه ذا جارديان ملكيتوم بريطانيا كالوت هاجرات اوروبان تمسالي سغمتي كوسده معداما تصواي سدتنياتات ود حبرات هاجرات زلو تقاومو اسمعيوم
ዘ ጋርዲያን ኣብዛሮ ጽብጻብ ነቲ መደብ ዘተግበረት ሓላፊት ጉዳያት ብሪጣንያ ፕሪቲ ፓተል ዝርዝር ትሕዝቶቲ መደብ ንህዝቢ ክፉት ክትገበር ተሓቲታ ከሳብ ሕጂ ብዘይ ምትግባራም እቲ ምስዋክ ስደተኛታት ናብ ሩዋንዳ ካልኦት ናብ ብሪጣንያ ንኸይመጹ ተስፋ ንምቑራጽ ተባሂሉ ዝተኣለመ ተንኮል ክብሉ ብጠበቓታት ሃገር ክገልጾ ምጽንሖም ኣመልኪቱ ሓያሉ ካብቶም ክስጉጉ መጠንቀቕታት ተዋሂቦም ዘሎ ኣፍሪቃውያን ጥራይ ዘይኮኑ ተወላዶ ቪየትናም፣ ሶርያ፣ ኢራን፣ ኣልባንያን ካልኦት ስለ ዝርከቦም ሩዋንዳ ኣብ ዝኣተውሉ እንታይ ዓይነት መደባት ምጥያስ ተዳልዩሎም ኣሎ ንጹር ኣይኮነን። ነቲ ክሲ ኣቕሪቡ ዘሎ ኢንስታሎ ዝተባለ ትካል ኣብ ዝሃቦ መግለጺ እቲ መደብ ምጥራዝ ኣብ ወርሒ ግንቦት ክካየድ ተመዲቡ ነይሩ ክሳብ ሕጂ ዘይምትግባሩ ሆም ኦፊስ ከምዚ ዓይነት ሕጋዊ ሳዕቤን ዘኽትለሉ ኣይመስሎን ክብል ገሊጹ ሆም ኦፊስ ብሪጣንያ ነቲ ናብ ሩዋንዳ ናይ ምጥራዝ መደብ ሕጋዊ መስርሕ ተኸቲሉ የካይዱ ከም ዘሎ እኳ እንተገለጸ እዚ ቀሪቡ ዘሎ ክሲ ክቕጽል እንተተወሲኑ እቲ መንግስታዊ ትካልን ሓላፊቱ ፓሪቲ ፓልን ኣብ ቅድሚ ቤት ፍርዲ ክቐርቡ ክግደዱ እዮም። ፊንላንድ ኣብ ኔቶ ክትጽምበር ምሕሳባ ስሕታን እዩ ክብል ፑቲን ኣጠንቂቑ። እቲ ፕሬዝደንት ምስ ሸውደናዊ መዘኑ ሳሊኒ ኒኒስቶ ብቴሌፎን ኣብ ዝገብሩ ዝርብ ኣብ ልዕሊ ፊንላንድ ዘነጻጸረ ስጋት ጸጥታ ዘይምህላው ተዛሪቡ ሸውደን እውን ድሕሪ ሩስያ ኣብ ልዕሊ ዩክሬን ዝፈጸመቶ ወራር ናብቲ ወታደራዊ ልፍንቲ ሃገራት ምዕራብ ክትጽምበር ምዃና ገሊጻ እያ። ፊንላንድ ምስ ሩስያ ናይ 1300 ኪሎ ሜትር ትዳወብ ንጎረቤታ ሩስያ ከይተቐይም ኢላ ድማ ከሳብ ሎሚ ናብቲ ልፍንቲ ከይተጸምበረት ጸኒሓ እያ። ፑቲን ነቲ ፊንላንድ ኣርኣያቶ ዘላ ስጉምቲ ምኽንያት ገይሩ ክወስዶ ብዛዕባ ዝኽእል ስጉምቲ እኳ ግልጽ እንተዘይገበረ ሚኒስትር ጉዳያት ወጻኢ ሩስያ ግን ሕነ ምፍዳይ ክህሉ ከም ዝኽእል ኣንፊት እዩ። ሩስያ እቲ ንፊንላንድ ተቕርቦ ዝነበረት ቀረብ ጸዓት ከቋርጽ ምውሳን ሓደ ምልክት እዩ። ትካል ሰዓት ሩስያ RNO ኖርዲክ ምስ ክፍሊት ብዝተሓዘ ጸገም ከም ዘጋጠመ ብምግላጽ እቲ ናብ ፊንላንድ ዘቕርቦ ዝነበረ ኤሌክትሪክ ካብ ትማሊ ቀዳማት ሒዙ ክቋርጽ ምዃኑ ኣፍሊጡ እዩ። ምምሕዳር ሓይሊ ኤሌክትሪክ ፊንላንድ ግን እቲ ሃገር ካብ ሩስያ እትረኽቦ ቀረብ ሓይሊ ኤሌክትሪክ ኣዝዩ ውሕድን ብኻልእ ኣማራጺ ክትካእ ዝኽእል እዩ ብምባል ዝፈጥሮ ጸገም ከም ዘየለ ገሊጹ እቲ ካብ ሩስያ እትረኽቦ ዝነበረት ኣስታት 10 ሚታዊት ከም ዝኾነ ብምግላጽ ብኻልእ ኣማራጺታት ምንጪ ሓይሊ ኤሌክትሪክ ዝትካእ ከም ዝኾነ ሓቢሩ መራሕቲ ክልቲአን ሃገራት በቐዳም ብቴሌፎን ኣብ ዝገብርዎ ዝርብ መራሒ ሩስያ ኣብ ልዕሊ ፊንላንድ ዘነጻጸረ ዝኾነ ዓይነት ስጋት ድሕነት ኣብ ዘየለወሉ እቲ ዝጸንሐ ፖሊሲ ወታደራዊ ዘይሻራውነት ከብቅዕ ምግባር ቁኑዕ ኣይኮነን ብምባል ኣጽንኦት ከም ዝሃበሉ ቤተ መንግስቲ ክሬምሊን ገሊጹ እቲ መግለጺ ወሲኹ እቲ ሃገር እተምጾ ፖለቲካዊ ለውጢ ኣብ ልዕሊ እቲ ንዓመታት መንፈስ ጽቡቕ ጉርብትናን ምትሕባርን ሒዙ ክህነጽ ዝጸንሐ ርክብ ሩስያን ፊንላንድን ኣውሎታዊ ጽልዋ ክህልዎ ኢሉ ፕሬዝደንት ኒኒስቶ ብወገኑ ኣብዚ ሕጂ ሩስያ ንወራሪ ዩክሬን ሓዊሱ ትወስዶም ብዘላ ስጉምታት ኩነታት ከባቢያዊ ድሕነት ፊንላንድ ቀይርዎ እዩ ከም ዝበለ ይግለጽ። እቲ ዝርብ ቀጥታውን በዘይ ዝኾነ ምድንጋሩ ተኻይዱ ወጥርታት ምውጋድ ኣድላይ ከም ዝኾነውን ኣብ ግምት ኣትዩ ኣሎ ኢሉ ምጽምባር ፊንላንድን ሸውደንን ናብ ኔቶ ካልእ ማሕለኻ ክኾኖ ዝኽእል ንቱርኪ እዩ። ፕሬዝደንት ረሲፕ ጣይብ ኤርዶጋን ክልቲአን ሃገራት ኣሸበርቲ ጉጅለታት ከም ዘዕዋ ብምኽሳስ እቲ ዘቕረቦ ሕቶ ከም ዘይድግፍ ገሊጹ እዩ። እዚ ነቲ ቱርኪ ኣሸባሪ ጉጅለ ላዕጽውዕ ሰልፊ ሰራሕተኛታት ኩርዲስታን ዝምልከት ኮይኑ እዚ ሰልፊ ን10 ዓመታት ኣንጻር ቱርኪ ተዋጊኡ ካልእ ጨንፈር እዚ ሰልፊ እትብሎ YPG ዝተባለ ሰልፉን ተቃወሞም እንተኾነ እዚ ሰልፊ ኣንጻር እስላማዊ ጉጅለታት ምስ ኣሜሪካ ብምትሕባር ተቓሊሱ ፊንላንድን ሸውደንን ሕብረተሰብ ኩርድ ዘለዎም ኮይነን ገለ ኣባላት ሸውደን መበቆል ኩርድ ኣለዎም። ፕሬዝደንት ኤርዶጋን ግን ነቲ ዘቕርቦ ክሲ መርገጺ ጭብጢ ኣያቕረበሉን እንተኾነ ሚኒስትርታት ጉዳያት ወጻኢ ሸውደን ፊንላንድን ቱርክን ኣመንጎም ዘሎ ፍልይ ንምፍታሕ ክዘራረቡ እዮም። ኔቶ ወታደራዊ ልፍንቲ ሃገራት ምዕራብ ኮይኑ ብ1949 ስጋት ሕብረት ሶቪየት ንምክልኻል ብዝብል ዝቆመ ኪዳን እዩ። ኣብ ኒውዮርክ ኣብ ሓደ ሱፐርማርኬት ብዝተፈጸመ ዓሌታዊ ዝተባህለ መጥቃዕቲ ሰባት ሞይቶም። ኣብ ኒውዮርክ ኣብ ሓደ ሱፐርማርኬት ብዝተኸፈተ ተኹሲ 10 ሰባት ክሞቱ ከለዎም እቲ መጥቃዕቲ ዓሌት መሰረት ዝገበረ ገበን ጽልኣቱ ክብል ፖሊስ መርመራ ከም ዝጀመረ ተገሊጹ። እቲ መጥቃዕቲ ፈጺሙ ዝተባህለ ወዲ 18 ዓመት መንእሰይ ኣብ ቀይዲ ወይሉሎም ፖሊስ ግን መንነት እቲ ውልቀ ሰብ ወግዓዊ ኣይገበረን። እቲ ጡርጡር በቐዳም ኣብ ሰዓታት ድሕሪ ቀትሪ ናብቲ ጻዕቒ ተገልገልቲ ዝነበሩ ማእከል ዕዳጋ ምስ ኣተወ ተኹሲ ከፊቱ። እቲ መጥቃዕቲ ክፍጸም ከሎ ብኢንተርኔት ብቐጥታ ንምትሕላፍ ድማ
ካሜራ ከም ዝተጠቀመ ፖሊስ ገሊጹ ፕሬዝዳንት ጆ ባይደን ነቲ መጥቃዕቲ ፉን ብምባል ኮኒንዎ ይርከብ FBI በወገኑ እቲ መጥቃዕቲ ንዓባዊ ኣኽራርነት ክብል ገሊጽዎ እዚ መጥቃዕቲ ገበነ ጽልኣት ኣብ ልዕሊ ዓሌት ዝተመስረተ ኣኽራርነት እዩ ብዝብል ንምርምር ኣለና ብምባል ሓላፊ ቤት ጽሕፈት FBI ቡፋሎ ስቲፋኖ ቤሌንጊያ ተዛሪቡ እቲ ጡርጡር ኣብታ ከተማ ጸለምቲ ብብዝሒ ናብ ዝርከብሉ ከባቢ ንምብጻሕ ናይ ነዊሕ ሰዓታት መኪና ከም ዝዘወረ ተሓቢሩ ኮሚሽነር ፖሊስ ቡፋኖ ጆሴፍ ግራሚሊያ 13 ሰባት በጥይት ከም ዝተሃርሙን መብዛሕትኦም ጸለምቲ ከም ዝኾኑን ሓቢሩ እቲ ኮሚሽነር CBS ኣብ ዝሃቦ ቃል ብግቡእ ዓጢቑ ነይሩ ዕጥቂ መከላኸሊ ሰብነት መከላኸሊ ርእሲ ህልመቱን ነይርዎም እቲ ዝገብሮ ዝነበረ ብቐጥታ ንምርኣይ ድማ ካሜራ ሒዙ ነይሩ ኢሉ ኣብቲ ማእከል ዕዳጋ ዝሰርሑን በቲ መጥቃዕቲ ሓደጋ ዝወረዶም 3 ሰባት ድማ ንህይወቶም ዘስግእ ጉድኣት ከም ዘይብሎም ተገሊጹ ዋርድያቲ ሱፐርማርኬት ኣብ ልዕሊ እቲ ጡርጡር ክትኩስ እኳ እንተፈተነ በቲ መጥቃዕቲ ካብ ዝተቐተሉ ሰባት ሓደ ኮይኑሎም እቲ ውልቀ ሰብ ብገበን ቀዳማይ ደረጃ ቅትለት ከም ዝተኸሰሰን ተወሰኽቲ ክስታት ክቐርበሉ ከም ዝኽእሉን ድማ ሰሙይ ሓጊ ገሊጾም ከንቲባ ቡፋሎ ቢሮን ብራውን እዚ ዝኾነ ሕብረተሰብ ከጋጥሙ ካብ ዝኽእል ንላዕሊ ዝኸፍእ ሓደጋ እዩ ኩላትና ተጎዲና ኢና እንተኾነ ዝጽልኣት ዘለዎ ውልቀ ሰብ ንሕብረተሰብናን ሃገርናን ክኸፋፍል ኣይኽእልን ክብል ንጋዜጠኛታት ተዛሪቡ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም